Welcome to LYE TV Studios here in Frankfurt. መርሓባ ደቂ ኤሬና። This is Backstage with Winto. ከመይ ቀኒኹም? I hope you're doing fine. ሰላምታ የብጽሓኩም ኣብ ዘዘለኹም ደቂ ኤሬና። Well, ዝሓለፈ ሰሙን ኣብ LYE TV እንታይ ኣጋጠመ? ብዙሕ ኣዘርጊሕና። First of all, ወዲ ከተማ ኣስሊ ሕጂ ንሰምዓ ኣለና። እዚኣ ትማሊ ወፅያ። ሓንቲ ዘይተረድኣትኒ ነገር ነይራ። ኣብ ኮሚኒቲ ሳይት ወፂአ ዘርጊሐ ሓቲተኩም ንዓኹም ደቂ ኤሬና። እዚኣ ኸ እንታይ እያ ነይራ? ኣብቲ ግጥሚ እንታይ ትብል ነይራ መስለኩም? ንጓል ኣብ ሳልስቲ፣ ንብዕራይ ኣብ መልሲ፣ ኣነስ ኣየሕልፈክን ካብ ዝሎሚ ለይቲ። ኣነ ጥራይ እንታይ ሰሚዐ? ንጓል ኣብ ሳልስቲ፣ ንብዕራይ ኣብ መልሲ። እንታይ ክትብለኒ ደሊኻ? እስከ ሓዞለይ፣ ሓዞለይ እስከ። I was ready ንኽበኣሶ። I was like, "Come, I'm gonna fight you and I'm going to win." ምስ ናይ ፌሚኒስት ኣተሓሳስባ ዘለኒ ቁሩብ ታህዋኽ ነይሩኒ ክፈርዶ ነዚ ምስኪናይ ወዲ። ምኽንያቱ ሕጂ ክሓስቦ ከለኹ፣ I think እቲ ጉድለተይ ናተይ እዩ ነይሩ። ምኽንያቱ ኣብቲ ቪድዮ እቲ ኣቀራርባ ናይቲ ወዲ ብጣዕሚ ጀንትልመን ላይክ እዩ ነይሩ። ኣብቲ ባር ሪእዋስ ነታ ሓንቲ ጓል ፈትዋ መስኣ ሳዕሲዑ፣ እቲ ኣቀራርብኡ ብጣዕሚ ስታይል ዘለዎ እዩ ነይሩ። ሃህ ዘብለካ። Anyways, so ንዓይ እቲ ግጥምን እቲ ስእልን ክርእዮ ከለኹ ከምዚ ዝተጋራጨወ ነገር። It was like, "No! እንታይ እዩ ድብል ደልዩ?" But እንድሕር ሕጂ ብልክዕ ተረዲእኒ፣ it is about ማራ ፈትዋስ ሓንቲ ለይቲ ናቱ ከይኮነት ክሓልፎ ኣይደለየን። ከም መርዓዋ ደልዩ ማለት እዩ። ግን it's just funny to me ኣብ ናተይ ርእሰይ፣ ምኽንያቱ ንብዕራይ ከመይ ጌርካ ክትመልሶ ምሸት? ነጸፍዓካ እዩ ሓቂ። Anyways, ወዲ ከተማ ብጣዕሚ ይቕሬታ ይሓተካ። ከይትረድኣኒ ሃለውለው ኢለ። ስለዚ ሶሪ ኣይትሓዘለይኻ። ደቂ ኤሬና ካልእ ትሕቶ ግን ኣለትኒ። ኣስሊ እንታይ ማለት እዩ? ብእንግሊሽ ጽሓፉለይ ኢኹም ኣብቲ comments down below ወይ ብትግርኛ ክትርድኡኒ ፈትኑ ፕሊስ። I know በቲ ሓደ ወገን ፕለያ ክትብሎ ትኽእል ኢኻ ንሓደ ሰብ ኣስሊ እንተኢልካዮ። በቲ ሓደ ወገን ከዓ ንጓል ኣስሊ እንተኢልካያ ከምዚ ጽብቕቲ ዓይነት እዩ። So I'm not sure፣ ርግጸኛ ኣይኮንኩን። ጽሓፉለይ ኢኹም ንኽርድኣኒ። ኦኬ፣ ደቂ ኤሬና። ኣንቹ እታ ካልኣይቲ ዝዘርጋሕናያ ስራሕ ብኣዝየ ዝፈትዎ ዘድነቖ ዶክተር ሮቤል ናትና ስትረስ ኢሉ ሓንቲ ቪድዮ ኣውፂኡ ኣሎ። ብሓፂሩ እታ ቪድዮ ብዛዕባ ከመይ ጌርና ህይወትና ክነሕልፍ ሊቸንሳ ናይ ህይወት ከየውፃና። ሕጂ ኣነ ብዛዕባ እዚኣ ቶፒክ እዚኣ ምስኡ ምሳኻ ዶክተር ሮቤል ናትና ክነዛርብ ብጣዕሚ ድሌት ስለ ዘለኒ፣ ደቂ ኤሬና ንዓኹም እንታይ ይመስለኩም? ንዶክተር ሮቤል ናትና ኣብዚ ዓዲመ ላይፍ እንተኣቲና ብሓንሳብ ብዛዕባ እዚ ኣገዳሲ ጉዳይ ክንዕልል። You can let me know down below in the comments below. ዶክተር ሮቤል ናትና ብኽብረት ይዕድመካ ኣለኹ። And ሽዑ ኸዓ ሓደጋ ከየጋጥመና ንራኸብ ንኸውን። ሓደጋ ካብ በልና ንበዓት ወፅያ ነይራ ብዳንኤል መሓመድ ዕስራ and ዕቑባይ ፍትዊ ቀሻት ወፅያ ነይራ። ኣብታ ቪድዮ እቲኣ ሓንቲ ሓደጋ ኣጋጢማ ነይራ። ካብ ክልተ ሸናኻት ኤርትራውያን ጀብሃን ሻዕብያን ማለት እዩ ተባኢሶም። And what I want to say about this video quickly is እታ ቪድዮን ግጥማን ብፍላይ ኣዝየ ኣድኒቐያ፣ ምኽንያቱ እታ ስራሕ ብርሃን ስለ ዝሃበተኒ። እንተ ተኸባቢርና፣ ነንሕድና ምስ ዝተፈላለየ ርእይቶታትና ክንቅበል እንተ ክኢልና፣ ሰላምና ርኡይ እዩ። እዚኣ ክወስዳ ዝኸኣልኩ ካብዛ ቪድዮ እዚኣ ደቂ ኤሬና። ንበጻይናይ ከም ተፈጥሮ ክንቅበሎ እንተደሊና፣ ቅድም ንነብስናን ሓንጎልናን ኣተሓሳስባናን፣ እዚኣ ፓርት እዚኣ ከም ገለ እያ ትገብረኒ። ኤኒወይስ፣ እንታይ ክብል ጸኒሐ? ቅድም ንነብስናን ሓንጎልናን ኣተሓሳስባናን ናጽነታ ክንህባ ኣለና። ሓደ ከይበልካ ክልተ ኣይትብልን ኢኻ። ንነብስና ኣኽቢርና ንብጻይና መሰሉ ክንሕልው ንኽእል። ሽዑ ድማ ብሓባር ለውጢ ከም እነብህጎ ነምጽእ ማለት እዩ። I want to show you the part I love the most. ደቂ ኤሬና፣ ነዚ መጽእ ዘሎ ሰሙን ነዚኦም ክልተ ተስፋ ዘለዎም መንእሰያት ኤርትራ ዓዲመዮም ኣለኹ። ሕጂ ንዓኹም ይሓትኩም ኣለኹም፣ እንታይ ክንዛረበሉ ወይ እንታይ ሕቶታት ንዖም ክቕርበልኩም ደሊኹም? You can let me know in the comments below and ነቲ ሕቶታት ናትኩም ቀሪበ ከምጻልኩም እየ። I really cannot wait for this episode. So, sorry, ኣብ ካልእ ጠፊአ ጸኒሐ። I want to go to the next video. ራብዐይቲ ቅድሚ ሰዓት ወፂኣ ነይራ። ጋሻ እየ ብደጀን መብራህቱ። ኣብታ ቪድዮ እቲኣ ሓንቲ ሳዕስዒት ኣላ፣ ኩላህና ንፈልጣ። ሚልካና ሙሴ ሽማ። And we know her from the Dingle dance because it is so innocent. መን ዘኪርዋ ኣሎ? ዘመናዊተይ ብሰዓረ ወልደ ሚካኤል። ሳላ ኣብታ ቪድዮ እዚኣ ረኣዮ ኢኹም፣ ግን እታ ካልኣይቲ ሳዕስዒት ብጣዕሚ ሽኩር እያ። ረኣዮ ኢኹም፣ ሄርሜላ ዘርኡ እያ ትበሃል። She's very cute and the way she dances ዝምስጠካ እየ። ሳዕስዒት ካብ በልኩ ኸኣ፣ ኣብ ኢንስታግራም ሓንቲ ሮዳስ ኣታኽልቲ ዝተባህለት ጓል ኣላ። ኣብቲ ጓይላ ትዊስት ተሳቲፋ ነይራ። ጓይላ ትዊስት፣ you know which dance I'm talking about? You know the drill. እሳ ተሳቲፋ ነይራ። I'm going to show you. Okay, እዛ ካሜራ ጥራይ ከይትወድቀኒ because you know my skills at this ነገርና። Oh. ክኢለያ ዶ? I think so. Woohoo! Girl! ኣጆኺ! ኣሃ! ኣሰይ! Well, did you see this skills? And you know እንታይ ሓሳብ ነይሩኒ? ከነስዕስዓ ነዚኣ ጓል እዚኣ። So, ደቂ ኤሬና፣ which dance? ኣነ ቻለንጅ ገይረያ ኣለኹ። ሕራይ ኢላትኒ ኣላ፣ ግን ኣይናይ ደርፊ ከም ተስዕስዕሉ ኣይፈለጠትን ኣላ። ንስኻትኩም ኢኹም ትመርጹ ደቂ ኤሬና። ፈርስት ምርጫ ተኣማኒት ብኣማኑኤል ጎይትኦም ባህላዊት ጓይላ ማለት እዩ። ካልኣይቲ ስየ ብሸዊት AKA ሓዊ ዘመናዊ ጓይላ። ሳልሰይቲ ህርመት ልቢ ብፍጹም በራኺ ዘመናዊ ደርፊ። Because I saw ዝተፈላለየ ዓይነት ደርፍታት መሪጸልኩም ኣለኹ። Because I saw that she does hip hop too, so ቁሩብ ቻለንጅ ክንገብረላ። ንስኻትኩም መረጹ፣ you know the drill ደቂ ኤሬና። እዚኣ ክትኸውን እዛ ሰርቪ ናህና ናይ እዚኣ ሰሙን። You go on our community site and then ትመርጹ፣ ተሳተፉ። እዚኣ ቪድዮ እዚኣ ንገሩኒ ኢኹም ከመይ ረኺብኩማ፣ ላይክ ሃብዋ ኢኹም። I will see you next week ደቂ ኤረና። ክሳብ ሽዑ ሰሰናዩ። And I love you so much, so, so much. Much love, ከዊንቶ። Love you, ኤረና።